أرأست زينة رسم محدار كل الدبوب إثيوبيا عيت تلهم كبدة أبو ورد جزء قفاب زجاج أما حد جمهم مريت يوتهم نايس عن سدراء أتنعني عم أب هنسات هجرة منجستن هجرة ومخكرن دك أنستيو ترجم زلوت ساتفون كلون كم سرح منيستر دك أنستيو محبرة وجداتن دكتور إرجوكي تسفير تزاربان كابوتاي مكتل بريزيدنت أمريكا كامالا هاريس كينات إسرائيل غازان دون خبل حتيتن سلام دعنا بالليل خبركم تملكتنا كاب إي بي مدب قنقات غرنيا على توم أدزينا خب ساعة جميرونا وخم كبريو ما أدزينا أنا مرحبا نازريت بري حبيركم كتأنيحه فلما حتى زيناتات أيتات لهون كبدة أبو ردا جزي قفاب زقات ما حدا قمهما مريت يوتهم نايسانو سدرا أتنعني عم رسم محدار كل الدوب إثيوبيا أيتات لهون كبدن كالوت العلوت حلفتي سراح منجس فيدرالن كللن أبو وردا جزء قفاق قبل كينتو شاتشا غوزدي بزاقات محرقة مهما مريت هوتهم نايسانو سدرا بأكال ترخيبهم تعذيبهم وطم رسم محدار بسنكت حدقة هوتهم سانو وقنات زي تسمعهم عميق حزن ونقليتهم ننسدرا قدات دما مزنعنا تمنيهم هاجراو زتان نخلو بزحق أفن زساتف المنجد نخوجن تعريق بركم دلو كوميشن هاجراو زت إثيوبيا بروفيسور مسفن أرعى قليتهم اتو كوميشن مسفدريشن محبر قدرات أكال إثيوبيا أب أدم زت ساليتهم بروفيسور مسفن أرعى هاجراو زتان نخلو كفال حبر السب بزكاتة منجد مكاد تعريق بر الليلام نزخ بحالة كوميشن مسفدريشن محبر قدرات أكال إثيوبيا ذاتي اللي مدرخ مسندو تزاريبهم زيغاتات قدو أكال نكونو كاب منغو زقبروز أقامات مزراق سلام كوينات المخانو بمحبار منغاس هاقراو سلام بزحرب حلو ويلام بارتي بلزقنا أب إثيوبيا زرعيو بخري ترخاتن زيتانحة ترخاتن متعراق بعتو بالناسرحة كم زخونة حابيروم زفر ركب هزبن عالم لخارج كباتن تو بارتي مسج أنفر بيت فات بارتي بلزقنا كتم أديس أبابا بمتحبار زي السنة دو رابعي مدرخ سلطانا مرارحن سمويان ركب هزبن كوميونيكيشنون أبا أديس أبابا مكاد جميروم أبتمرها قبري حلاف زفر عالم لخارج كب هزبن ات بارتي أيت أديسو رقا حويسو لعلوات أمرار حتى رخيبام يوم تاريخ بهراونات نمعبالة إثيوبيا بزب المري حساب نحاموش معلتات أبزوها بسلطانا أمرارحن سمويان كوميونيكيشن ميديان ممحدار كتما أديس أبابا كلات أوروميا أمحارا بينشانغول غوموزن نساتها في ركبهم اتمدرخ نزال هنزات هاقراو تاريخ قدا سمويا ميديان كوميونيكيشن نزدهسس تنكور كبرن لو على ونتن هاجر نعاوت هاجراو بتسقنا عام كون زخل عدل زفتر كم زخون تحبيرهم أي تعدي سوار الجابت مدرخ كم زبلوو كاب صباح لو تجميرو بهال بوليتيك كان من الوقت خرطوا هيبوو الناتر حير كبيلهم انتاي الناسن أدلاي الناسن سلوتي بقبون مردان مسراتن كمون سرع الديمقراطي هاجر بزت إنه مسارات كهنات المقبار بخر تاريخات من معبال أدلاي خمس خون انجليتهم بارت بلزقنا بإثيوبيا زرعي بخر تاريخاتن زتان حتى تاريخاتن متعراق بعتوب ناسرحة خمس خونة تحبيرهم أب ملا هجر نخلت أواره حابز وهاب كرمتا وقلقالوت ولنتا نخلت مليون زيجاتات نات أقلقالوت عنا همز وهاب من يسترت عنا فليتهم بولنتا زوجنو هجر لخانات أكرمتا ومرمرات عنا مرها قبري قلقالوت حكمنا المخرن أب كوليج حكمنا هوسبيتال قدوس باولوسن حفشاو هوسبيتال يكا كوتبين كم سجمرة قلقالوت زين إثيوبيا تبتيبهم نسترت عنا دكتور مقدس دابا أبتوان كم مزقلت أو تقلقالوت ولنتا نات حكمنا
ببرك هاجر نخلت أوارح خمس كايدن بس دما نخلت مليون زيجاتاتنا تساقل قالوا تعنا كوهابيوم كابت قالوا ولنتا ناس حكم الناب توسخي للجسادم عبتحط بركنا بران زركبوا زيجاتات محداس جزن حجزنا وتثمرتن كمون تخلف السن كم زكايد أبريهن ኢትዮጵያን አይዶል እቲ ዝዓበየ ውድድር ከካይድ እዩ ኣብ በብምዕራፉ ሰዓርት ኮይኖም ዝተሸለሙ ብዘገርም ክእለቶም ንተዓዘብትን ዳያንን ዘእመኑ ንፉዓት ስነ ጥበባውያን ኣብ መዛዘም ምሕረይ ብሉጻት መድረኽ ክሳተፉ እዮም ኪዳን እምነቴ የማይፈርስም ባንቺ አልለወጥም ስኖር በኢትዮጵያዊነታችን ልቤ ግን ግልጽ ነው ታይሙ ስሚኝ መዝግቦ ይዞታል እቲ ካብ ኮኸባት ንላዕሊ ዝደምቕ ናይዚ ዓመት ኮኸብ ተባሂሉ ዋንጫ ክሽለም እዩ ብድዕኹን ዝኾነ ሽልማት ገንዘብ እውን ክጽምበል እዩ ትላንትና አልፎልኝ ቀሚስ ብለብስ እንደዛ የምትጎራበጠኝ ብራዘር የምርህ ነው ወላሂ ለባውና አላገኘው ወታዱሲ ማሩኩኝ አሳደግሽኝ በመቀነት እናቴ ምንድነው ናይዚ ዓመት ኮኸብ ውድድር ኢትዮጵያ አይደል በኽልተ ዘፈር ቀዳምን ሰንበትን ካብ ሰዓት 5 ጀሚሩ ኣብ ቻናል መዘናግዒ ኢቢሲ ክካየድ እዩ አልሰምኝ ግባበለው ናይዚ ዓመት ኮኸብ ኢትዮጵያ አይደል ማድዜና ናውጽል ይሕዝ ድማ ብዝርዝር ናብ ንሪኦም ጉዳያት ክንሓልፍ ቤት ምክሪ ክልል ማእከላይ ኢትዮጵያ በጀት 2017 ዓ.ም 3.6 ቢልዮን ብር ኣጽዲቖም ካብ ኣባላት ቤት ምክሪ እቲ ክልል ኣብ ዙርያ ሰላምን ልምዓትን ሕቶ ዝቐረበ እንትኸውን ርእሰ ምሕዳር እቲ ክልል እንደሻው ጣሰው መብርሂ ሂቦም ልዮም ንጸብጻብ ኣባድወይናይ ሙሉብርሃን ግርማይ ቤት ምክሪ ክልል ማእከላይ ኢትዮጵያ እናሳለጡ ዝቐነይ ስሩዕ ኣኺበኡ ዛዚሙ ሎማ ብዘሳለጡ ዓላውን እቲ ቤት ምክሪ ናይቲ ክልል ትንሚ በጀት 2017 ዓ.ም ኣፈጻጽማ ትካላት ብዝምልከት ገምጋም ኣቕሪቡ ሪፖርት በጀት 2017 ዓ.ም እቲ ክልል ዘቕረቡ ርእሰ ምምሕዳር እንዳሻው ጣሰው ኣብቲ ዝተስሓዘ በጀት ዓመት እቲ ክልል ኣብ ዝተፈላለዩ ዘፈራት ክሰርሕ ብምግባር ውፅኢት ንኸምፅእ ከም ዝስራሕ ገሊጾም ብፍላይ ኣብ ሕርሻን ኣብ መሰረተ ልምዓት እናተሰርሐ ዘሎ ስራሕ ተጠናኺሩ ከም ዝቕጽል አረዲኦም እዮም አባላት ቤት ምክሪ እውን ኣብ ዙርያ ተስልሚ ሕቱ ዘልዓሉ እንትኾን ርእሰ ምምሕዳር እንዳሻው ጣሰው እውን መብርሂ ሂቦም እዮም ከሰላም ጉዳይ ጋር ተያይዞ ልዩ ትኩረት ተሰጥቶት መመራት መቻል አለበት ምስ ጉዳይ ሰላም ተተሓሒዙ ፍሉይ ጠመተ ተዋሂቡ ክምራሕ ይግባእ ሕዚ እናተሰምዑ ዘለው ግልጽ ዘይኮኑ ጉዳያት አለው ወደኛ ክልል ማንም ሰው በነጻነት ገብቶ መውጣት አለበት ናብ ክልልና ሁሉ ሰብ በነጻነት አትዩ በነጻነት ክወጽእ ኣለዎ ንሕና እውን ናብ ኻሊእ ከባቢ እንትንኸይድ ጸገም ከጋጥመና ኣይግባእ ዕዳጋ ብዘይ ጸገም ክሳለጥ እውን ይግባእ እዩ ሰላምና ንምዝራክ ዝፍትኑ ሰባት ኣለዉ ነዞም አካላት በቅርበት በምዝራብ በምዝታይ ዘሎ ጸገም ምፍላይ ይከኣል እዩ በሚደረገው የመዳበሪያ አቅርቦት እጅግ በጣም እናቀረባብ ዘሎ ቀረብ ድኹዒ መጽናዕቲ ክግበር ይግባእ ናብ ሓረስቶት ግቡ ብዝኾነ መገዲ ዝኣትወሉ መገዲ ተዝመቻቸው ጽቡቕ እዩ ዝኸውን በሚቀጥለው ዓመት በሁሉም ፕሮግራሞቻችን ኣብ ዝቕጽል ዓመት ኣብ ሁሉም ወቅትታት ኣብ ሓጋይ ጽግያ በሓፈሻ 1,134,000 ሄክታር ክንሓርስ ኢና ምስ እታወት ተታሒዙ ድኹዒ እናተሰራጨወ እዩ ዓሚ ካብ ዝነበረ ሕዚ ሓይሽ እዩ ህዝቡ ስለ ብልጽግና ያለውን እይታ በተግባር ምን እየሰራ እቲ ህዝቢ ብዛዕባ ብልጽግና ዘለዎ ርእይቶ በተግባር ዘርኢ እንታይ እናተሰርሐ ከም ዘሎ ዘርኢ ስራሕ ስለ ዝኾነ ኣብ ክልልናኸ ንምትግባር እንታይ ከም ዝተሓሰበ ተዝብራህራህ የጽዱና አረንጓዴ እንዲሁም ስማርት ከተሞች ጽሩይን ሓምለዋይ ከምኡውን ስማርት ከተማታት ክልተ ከተማታት ኣድላይ ዝኾነ መረዳእታት ተኣኪቡ ናብ ስማርት ከተማነት ክነእትዎም ኢና ቡታጅራን ሆሳዕናን ማለት እዩ መብዛሕትኡ ስራሕ ተወዲኡ እዩ ልምዓት ኮሪደር ብዝምልከት ሓሳብ ልዒልና ተዛቲና ኢና
ንፈተነ ዝኾኑ ስራሕቲ እውን እናሰርሕና ኢና እቲ ክልል ኣብ ቀጻሊ ኣብ ሰላም ኣብ መፍረይነትን ነቲ ህዝቢ ተረባሕቲ ኣብ ዝገብሩ ጉዳያት ጠመተ ሂቡ ከም ዝሰርሕ ኣይተ እንዳሻው ጣሰው ገሊጾም እዮም ዝተፈላለዩ ኣዋጃት ዘጽደቐ እቲ ቤት ምክሪ እውን ናይቲ ክልል በጀት ማለት እውን ኣብ 2017 ዓ.ም 33.6 ቢልዮን ንኽኸውን ኣጽዲቑ እዩ ኣባላት ቤት ምክሪ እውን ድሕሪ እቲ ዝተሳለጠ ዋዕላ መርሃ ግብሪ ሓምለዋይ ኣሰር ኣሳሊጦም እዮም ኣብ ህንጸት ሃገረ መንግስቲ ይኹን ሃገራዊ ምክክር ደቂ ኣንስትዮ ትርጉም ዘለዎ ተሳትፎ ንክህልወን ከም ስራሕ ሚኒስትር ደቂ ኣንስትዮን ማሕበራዊ ጉዳያትን ዶክተር ኤርጎጌ ተስፋይ ተዛሪበን ጥምረት ንድምፂ ደቂ ኣንስትዮ ካብ ዝሓለፈ መጋቢት ክሳብ ጉንበት ኣብ ዝተፈላለያ ክልላት ዝፈለየን ኣጀንዳታት ደቂ ኣንስትዮ ንሃገራዊ ምክክር ረኪብሎም ንጸብጻብ ኤዶም ኣማረ ጌታቸው አለሙ ኣብ ዝተፈላለዩ ክልላት ግልጋሎት ሰናይ ተግባር እንትህቡን ዝጸንሑ ኣስታት 100 ወሃብቲ ግልጋሎት ወሰን ተሳጋሪ ወለንታውያን መናእሰይ ሓፈሻዊ መርሃ ግብሪ መዛዘሚን ምስግናን ተዋሂቡ ካብ ክልተ ምምሕዳር ከተማታትን ካብ ኩለን ክልላትን ተውጻጹ ቶም ወለንታውያን መናእሰይ ኣብ ዝሓለፉ 20 መዓልትታት ኣብ ዝተፈላለዩ ክልላት ተዘዋዊሮም ግልጋሎት ሰናይ ተግባር እንትህቡ ጸኒሖም እዮም በዚ ድማ ቶም መናእሰይ ብዙሕ ልምድን ተሞክሮን ምክፋል ምኽኣሎም ይዛረቡ የመጣሁት ከሲዳማ ክልል ካብ ክልል ሲዳማ የመጽ ሓበራውነትና ኣዝና ኣጠናኺርና ኢና ካብ ዝተፈላለዩ ክልላት ምስ ዝተውጻጹ ወሃብቲ ሰናይ ተግባር መናእሰይና እናሕለፍናይ ዘለናሞ ሕሙማን ኣእምሮ ምድጋፍ ሓዊሱ ብርክዝ ዝበሉ ዓይነታት ስራሕቲና እናሰርሕና ጸኒሕና የመጣሁት ከጋምቤላ ክልል ካብ ክልል ጋምቤላ የመጽ ኣነ ዘይፈልጦም ብርክዝ ዝበሉ ቦታታት ነይሮም ብዙሓት ቋንቋታት ብዙሓት ባህልታት እውን ግን ምስኣቶም ተኻኢልና ተኸባቢርና 21 ዓመታት ሰርሕና ተመሊስና ኢና ትግራይ ክልል ከሰሜናዊት ኮኮብ ከተማ መቐለ ካብ ክልል ትግራይ ሰሜናዊት ኮኮብ ከተማ መቐለ የመጽ ናይ በዓልና ባህሊ ጸጋ ያታ ሒዝና ኢና መጺና ተለዋዊጥና ኢና ኣዚና ኢና ንረዳዳእ ነርና ናትና ባህሊ ንህብ ናይ ካልኦት ድማ ንቕበል ብሓጺሩ ኣብ ጻኒሕትና ንእሽተ ኢትዮጵያ ክንዕዘብ ክኢልና ኢና የመጣሁት ከደቡብ ኢትዮጵያ ከገዲኦ ዞን ካብ ክልል ደቡብ ኢትዮጵያ ዞባ ገዲኦ የመጽ ብርክት ዝበሉ ትምህርትታት ዝረኸብናሉ ፍቕሪ ዝተምሃርናሉ ሰናይ ተግባር እንታይ ምዃኑ ንባዕልና ዘምሃርናሉ ዝገርምን ደስ በሃልን ግዜ ነይሩና የመጣሁት ከድሬዳዋ ነው ካብ ድሬዳዋ የመጽ ኢትዮጵያ ማዕረ ክንድዚ ገፋሕ ድያ ክሳብ ዝብል ኣዝዩ ዝገርም ባህሊ ኣመጋግባ ኣከዳድና ኩሉ የተዓዚበሞ ኣነ ብወገነይ ሕጉስቲ ሚኒስትር ደቂ ኣንስትዮን ማሕበራዊ ጉዳያትን ዶክተር ኤርጎጌ ተስፋይ ግልጋሎት ሰናይ ተግባር ተረባሕነት ዜጋታት ንምርግጋጽ ዕዙዝ ግድ ኣለዎ ኢለን መንግስት የዜጎችን ተሳታፊና ተጠቃሚነት ከፍ በማድረግ መንግስቲ ተሳትፎን ተረባሕነትን ዜጋታት ክብ ምባል ብብርኪ ሃገር ዝተጀመረ ግልጋሎት ሰናይ ተግባር ለውጥን ምዕባልን ማሕበረሰብ ኢሉውን ሃገር ዘላቕን ምግባር ጭቡጥ ሃገራዊ ፕሮግራም ኮይኑ ቀጺሉ እዩ ስራሕቲ ወለንታውነት ምህነጺ ጽቡቕ ስብእና እዩ ዝበላ ድማ ኣብ ሚኒስትር ደቂ ኣንስትዮን ማሕበራዊ ጉዳያትን ሚኒስትር ዴኤታ ዓውዲ መናእሰይ ሙና ኣሕመድ እንትኾና ንሕብረተሰብካ ምግልጋል ማለት መግለጺ ፍቕሪ ሃገር እዩ ኢለን አገሩን የሚወድ ሰው መስራት አለበት ንሃገር ዝፈቱ ሰብ ክሰርሕ ይግባእ ንሃገርካ ምፍታው ዝግለጽ ብስራሕ እዩ ብወረ ኣነ ንሃገረ ይፈቱ እየ ምባል ዘይኮነስ ምፍታውካ ዝግለጽ ትሕት ኢልካ ሕብረተሰብካ እንትተግልግል እዩ ንሕብረተሰብ ወላ ሓንቲ ሕጻት ኹን ኣቐሚጥካ ምስራሕ እዩ መብዛሕትኡ መንእሰይ ካብ ከባቢ ወጻእ ዘሎ ቦታ ይፈልጥን ኢትዮጵያ ማዕረ ክንደይ ባህል ኣለዋ ክንደይ ጸጋታት ኣለዋ መነባብሮ ህዝባ እንታይ ይመስል ዝብል ንምዕዛብ በብዝኸደሉ ቦታ ህዝብ እናተቐበሎም እናተኣነገዶምን ጽቡቕ ፍቕሪ እናሃቦምን ተዓዚቦም እዮም ዝዓቢ ነገር እዩ ኢትዮጵያ እንታይ ከም እትመስል ኢትዮጵያ ብዙሕ መልክዕ ዘለዋ ኮይና ብሓባር እንቕመጠላ ሃገር ምዃና ዝረኣናሉ እዩ ንሰለስተ ተኸታተልቲ ዙርያ ዝተሳለጠ ስራሕቲ ወሰን ተሳጋሪ ወለንታውነት ተጠናኺሩ ከም ዝቕጽል እውን ተገሊጹ ኣሎ ኢትዮጵያ ኣብ ክልቲኣውን በዓል ብዙሕ ወገንን ዲፕሎማሲያዊ ርክባት ኣድሂባ እናሰርሐት ትርከብ ኢትዮጵያ ምስ መራሕቲ ዝተፈላለያ ሃገራትን ትካላትን ብምርኻብ እውን ኣብ ዝተፈላለዩ ዲፕሎማሲያውን ቁጠባውን ጉዳያት ኣድሂባ ዘትያ ኣብርሃም ፍስሓ ዝርዝር ሒዙሎ ኢትዮጵያ ኣብ ክልቲኣውን በዓል ብዙሕ ወገን ዲፕሎማሲያዊ ርክባት ኣድሂባ እናሰርሐት ትርከብ ናይዚ ሓደ ኣካል ዝኾነ ኣብ ዝቕነ ዝወገነቶም ዓበይቲ ዲፕሎማሲያዊ ዓወታት እንትንርኢ ኢትዮጵያ ምስ መራሕቲ ዝተፈላለዩ ሃገራትን ትካላትን ብምርኻብ ኣብ ዝተፈላለዩ ጉዳያት ኣድሂባ ዘትያ እያ
ከም ኣብነት ኣብ ዝሓለፈ መዓልቲ ሚኒስትር ጉዳያት ወፃኢ ኣምባሳደር ታዬ አጽቀሥላሴ ምስ ጸሓፊ ጉዳያት ወፃኢ ዓለም ለኸን ስፔን ዲያጎ ማርቲኔዝ ተዛትዮም እዮም። ኣብዘቶም ድማ ነዊሕ ዓመታት ዝጸንሐ ክልቲኣዊ ርክብተን ሃገራት ምጥንኻር ኣብ ዝከኣለሉ ኩነታት ኣድሂቦም ተላብዮም እዮም። ካብዚ ብተወሳኺ ኣብ ዞባ ቀርኒ ኣፍሪካን ካልኦት ዓለም ለኸ ጉዳያትን ከም ዝተዛተዩ ሓበሬታት ሚኒስትር ኣመላኺቱ እዩ። ብኻልእ ገጽ ሕብራት ዓረብ ኤሚሬት ከይዲ ድርድር ኢትዮጵያ ንኣባልነት ዓለም ለኸ ትካል ንግዲ ከም እትድግፍ ምግላጻ ይዝከር። ኢትዮጵያ እናካየደቶ ትርከብ ከይዲ ድርድር ኣባልነት ዓለም ትካል ንግዲ ሕብራት ዓረብ ኤሚሬት ብቴክኒክ ከም እትድግፍ ኣፍሊጣ እያ። ሚኒስትር ንግድን ዞባዊ ምትእስሳርን ዶክተር ካሳሁን ጎፌ ኣብ ሩስያ ሞስኮ እናተኻየደ ኣብ ዝርከብ ኣኼባ ቤት ምኽሪ ሚኒስትራት ንግዲ ብሪክስ ዝተሳተፉ እንትኸውን ጎና ጎንቲ ኣኼባ ኣብ ሚኒስትር ኢኮኖሚ ሚኒስትር ዴኤታ ዘፈር ንግዲ ወፃኢ ምስ ዝኾኑ ዶክተር ታሃኒ ኣሕመድ ተዛትዮም እዮም። ኣብቲ እዋን ዘተ ልውውጥ ንግዲ ክልቲአን ሃገራት ኣብ ዘዕብዩሉ ኩነታት ዕውት ምይይጥ ከም ዝገበሩ እቶም ሚኒስትር ኣብ ማሕበራዊ ሚድያ ገጾም ጽሒፎም ነይሮም። ካልእ ዲፕሎማስያዊ ዓወት እዚ ሰሙን ዝኾነ ኩባ ምስ ኢትዮጵያ ዘለዋ ርክብ ንምጥንኻር ቆራጽ ከም ዝኾነት ምግላጻ እዩ። ሚኒስትር ዴኤታ ጉዳያት ወፃኢ ኣምባሳደር ምስጋኑ ኣረጋ ብምክትል ሚኒስትር ጉዳያት ወፃኢ ኩባ ኢልዮ ኤድዋርዶ ምስ ዝተመርሐ ልኡኽ ዘትዮም እዮም። ኣምባሳደር ምስጋኑ ኣብቲ እዋን ዘተ ኩባ ንኢትዮጵያ ኣብ ዝተፈላለዩ ዓውድታት ሓገዝ እናገበረት ከም ዝኾነት ኣብርዮም ነይሮም። ኣብ ዓውድታት ትምህርቲ፣ ንግዲ፣ ትራንስፖርት ኣየር፣ ምሕደራ ማይን ካልኦት ዓውድታትን ክልቲኣዊ ስምምዓት ምትግባር ከም ዝግባእ እውን ገሊጾም እዮም። ኢልዮ ኤድዋርዶ ብግዶም ኩባ ምስ ኢትዮጵያ ዘለዋ ክልቲኣዊ ርክብ ንምጥንኻር ቆራጽ ከም ዝኾነት እዮም ኣረጋጊጾም። ኢትዮጵያን ኩባን ክልቲኣዊ ፖለቲካውን ዲፕሎማስያውን ዘተ ንምግባር ስምምዕነት ከም ዝተፈራረሙ እውን ሓበሬታት ሚኒስትር ኣመላኺቱ እዩ። ካልእ መሓዛ ኢትዮጵያ ዝኾነት ሃገር ኣየርላንድ ምስ ኢትዮጵያ ዘለዋ ምትሕብባር ልምዓት ንምጥንኻር ኢሉ እውን ርክብ ንግድን ኢንቨስትመንትን ክብ ንምባል ከም እትሰርሕ ምክትል ቀዳማይ ሚኒስትር እቲ ሃገር ሚሼል ማርቲን ኣብዚ ቅን ኣረጋጊጾም እዮም። ኣብ ቀረባ እዋን ዕላዊ ዑደት ስራሕ ንምግባር ኣዲስ ኣበባ ዝመፁ ምክትል ቀዳማይ ሚኒስትር ጉዳያት ወፃኢን ሚኒስትር ምክልኻል ሃገርን ሚሼል ማርቲን ንዝሓለፉ 30 ዓማውቲ ኢትዮጵያን ኣየርላንድን ውፅኢታዊ ርክብ ከም ዝነበረን ኣዘኻኺሮም እዮም። ኣብቶም ዓማውቲ ክልቲአን ሃገራት ብዝተፈላለዩ ዓውድታት ውፅኢታዊ ምትሕብባር ልምዓት ከም ዘለወን ገሊጾም ብፍላይ ኣብ ልምዓታዊ ሴፍቲኔት ትምህርትን ጥዕናን ዝተባባዕ ሽርክና ምፍጣር ምኽኣለን ተዛሪቦም። ኣብ ቀጻሊ እውን ኣብ ዓውዲ ግብርና ክሌማዊ ለውጢ ዝጻወር ፍርያት መግቢ ሓዊሱ ኣብ ካልኦት ዓውድታት ዘለው ምትሕባራት ንምጥንኻር ጠመተ ተዋሂቡ ከም ዝስራሕ ኣረጋጊጾም። ሕብረት ኣውሮፓ ንምምሓየሽ ኢኮኖምን ሓምለዋይ ስግግርን ኢትዮጵያ ንምድጋፍ ቆራጽነቱ ዝገለጸ ኣብዚ ሰሙን እዩ። ሚኒስትር ፕላንን ልምዓትን ዶክተር ፍጹም ኣሰፋ ምስ ዳይሬክተር ዓለም ለኸ ምሕዝነት ዘላቒ ፋይናንስ ሕብረት ኣውሮፓ ኣንቲ ካርሁነን ኣብ ኣዲስ ኣበባ ተዛትየን እየን። ኣብ ዘተአን ድማ ኢትዮጵያ ምስ ሕብረት ኣውሮፓ ዘለዋ ርክብ ንምጥንኻር ኣብ ትገብሮ ጻዕሪ ትኹረት ብምግባር ተሓታትነት ጥሕሰት ሰብኣዊ መሰል ንምርግጋጽ ስምምዕነት ሰላም ፕሪቶርያ ስዒቡ መንግስቲ ኢትዮጵያ ኣብ ዝወሰዶም ስጉምትታት ኣመልኪተን እውን መብርሂ ሂበን እየን። በዚ ድማ ምድላው ማዕቀፍ ሕጊ ስርዓት ስግግር ፍትሒ ክዛዘም ከም ዝተቃረበ ብምግላጽ ኮሚሽን ብሄራዊ ዘተ ከም ዝተጣየሸ ኣብታ ሃገር ዘላቂ ሰላም ንምዕሳል ወሳኒ ከም ዝኾነ ኣብሪሃን። ኣብ መማሓየሺ ኢኮኖሚ ኢትዮጵያ ኢኮኖሚያዊ ተወዳዳራይነት መስሕብ ኢንቨስትመንትን እቲ ሃገር ኣብ ምድንፋዕ ዝተመዝገቡ ዓወታት ኣልዒለን እውን ገለጻ ገይረን እየን። ካርሁነን ብግድኦም ሕብረት ኣውሮፓ ንመማሓየሺ ኢኮኖምን ሓምለዋይ ስግግርን ኢትዮጵያ ከምኡውን ኣብ ዓለም ለኸ ስትራቴጂ ጌትወይ ንምድጋፍ ዘለዎ ቆራጽነት ገሊጾም ኣብ ትሕቲ ዓመታዊ ኩለ መዳይ መመልከቲ ፕሮግራም ሕብረት ኣውሮፓ ንኢትዮጵያ ዝተመደበ 650 ሚልዮን ዩሮ ሓደ ኣካል ሓገዝ ከም ዝኾነ ምግላጾም ካብቲ ሚኒስትር ዝረኸብና ሓበሬታ ይረድም። ዜና ዕዳጋ ቤት ምክሪ ሚኒስትራት ንግዲ ብሪክስ ኣብ ሓዱሽ ዓለም ለኸ ስርዓት ቁጠባ ግደ ብሪክስ ብዝብል መሪ ሓሳብ እናተዘይተ ንምዃኑ ገሊጾም። ኣብ ሩስያ ሞስኮ እናተኻየደ ብዝርከብ ጉባኤ ሚኒስትራት ንግዲ ሚኒስትር ንግድን ዞባዊ ምትእስሳርን ዶክተር ካሳሁን ጎፌ እናተሳተፉ ይርከቡ። እቲ መድረኽ ዘተ ብዓለም ለኸ መድረኽ ፖለቲካ ካብ እዋን ናብ እዋን እናዕበየ ዝመፀ ግደ ብሪክስ ኣብ መዳይ ንግድን ቁጠባን እናጠንከረ ዝመፀ ምትሕብባር ኣባል ሃገራት ብሪክስ ንምድንፋዕ ዝሕግዝ ከም ዝኾነ እቶም ሚኒስትር ተዛሪቦም። እናጋጠሙ ዝርከቡ ፈተናታት ንምጽዋር ኣብ ትካል ንግዲ ዓለምን ካልኦት ዓለም ለኸ ውዳበታትን ሓበራዊ ረብሓታት ንምሕላው ተሰፊሕ ረብሓ ከም ዘለዎ ምግላጾም ካብቲ ሚኒስቴር ዝረኸብናዮ ሓበሬታ የረድእ። ዜና ወጻኢ ኣብ ካናዳ ብሰንኪ ዘጋጠመ ልዑል ሰደድ ሓዊ ፍርቂ ክፋል ከተማ ጃስፐር
ተዓኒሎም ከተማ ጃስፐር ኣብ ምዕራባዊ ሸነኽ ካናዳ ግዛኣት ኣልበርታ ኣብ ማእኸል ጎቦ ብሄራዊ ፓርክ ጃስፐር ትርከብ ከተማ እያ እቲ ፓርክን ከተማ ጃስፐርን ኣብ ዓመት 2 ግዜ ልዕሊ 2 ሚልዮን ሃወፅቲ ከም ዘተኣናግዳ ድማ ተሓቢሩ እዩ ከም መብርሂ ሰብ መዝት ከባቢ ኣብ ዝሓለፈ ዕለተ ሶኒ ብግምት 10,000 ነበርትን ልዕሊ 15,000 ሃወፅትን ነቲ ሓደጋ ብምስጋእ ካብቲ ከባቢ ንኽለቁ ተገይሩ እዩ እታ ከተማ ካብ ሰደድ ሓዊ ዝፍልፍል ትክን ሓሙሽትን ዝተመልአት እንትትከውን በብሆስፒታሉ ዘለው ተሓከምቲ ናይ ሙፃ ስራሕ ይቕፅል ከም ዘሎ ተሓቢሮም መራሒ ኣልበርታ ዳንኤል ሰሚት እቲ ባርዕ ንዝኾነ ይኹን ማሕበረሰብ ኣዝዩ